በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቢዩ ኡቱ እግዚአብሔር በእበዩ እግዚአብሔር በልዕልንኡ ልዑልዩ ቅዱስ በቅዳሴሁ እግዚአብሔር በቅዱስንኡ ቅዱስ እዩ እኩት በአኮቴቱ ወስቡህ በስብሐቲሁ እግዚአብሔር በምስግንኡ ፈጽሙ ተመስገነ እዩ። ሰላም ለክሙ ወጸጋ እግዚአብሔር አቡነ ወእግዚእነ ኢየሱስ ክርስቶስ ካብ እግዚአብሔር አቦናን ካብ ጎይታና ካብ ኢየሱስ ክርስቶስን ካብ መንፈስ ቅዱስን ጸጋን ሰላምን ፍጹም ሰላም ከመይቀኒኹም አሜን። ሉለ ባህሪ ሉለ እግዚአብሔር አምላኽ ዓለም ቅድመ ምፍጣሩ ብገዛ ባህሪኡ ዝምስገን ቅድመ ዓለም ዝነበረ ቀዳማዊ ማእከል ዓለም ዘሎ መጋቢ ድኅር ዓለም ዝነብር ዘለዓለማዊ ኣብ 20 ዓለማት ብ22 ስነ ፍጥረታት ቅዱስ እግዚኣብሔር ቅዱስ ሃያል ቅዱስ ህያው ዘእይመውት እንዳብሉ ዘመስግንዎ ቅዱስን ዘለዓለማውን ዝኾነ ቅዱስ እግዚኣብሔር ኣምላኽና ሽሙ ካብ መሬት ክሳብ ኣርያም ሎምን ጽባሕን ንዘለዓለምን ዝኸበረን ሰመስገነን ይኹን። ስደት ንምንታይ? ናይ ትምህርትና ርእሲ ስደት ንምንታይ? ጦሱ ኣብ ወንጌለ ማቴዎስ ምዕራፍ 5 ኣብ ቁጥር 10 ከም ንረኽቦ እዩ። ብፁዓን ለይሰደዱ በእንተ ጽድቅ እስመ ሎሙ ይእቲ መንግሥተ ሰማያት። ስለ ጽድቂ ምእንቲ ጽድቂ ንጽድቂ ኢሎም ስደዱ ብፁዓን ንኡዳን ክቡራን እዮም። ነዚ ቃል ወንጌል ጸሓፊኡ ካብቶም 12 ሐዋርያት ሓደ ዝኾነ ናይ መጀመርያ ወንጌሉ ዝጸሓፈ ወንጌላዊ ማቴዎስ እዩ። ወንጌላዊ ማቴዎስ ነገዱ ካብ ነገደ ይሳኮር ኮይኑ ቀደሙን ለዊ ተባሂሉ ዝጽዋዕ ዝነበረ ካብ ቀረጽቲ ወገናት ነዚ ዓብይ ተልእኾ ሐዋርያዊ ተልእኾ ዝተጸውዐ ወንጌላዊ ማቴዎስ ኣብ ሃገረ ፍልስጤም ብቋንቋ ዕብራይስጢ ዝጸሓፎ ወንጌል እዩ። ጸሓፊ ወንጌላዊ ማቴዎስ ይኹን እምበር ተዘራቢኡን ኣስተምሃሪኡን ግን ቃል ኣብ ወልደ ኣብ ወልደ ማርያም ብተዋህዶ ዝኸበረ ኣምላኽናን መድሓኒናን ኢየሱስ ክርስቶስ እዩ። እዚ ቃል ዝተነግሮም ከዓ ነቶም ልዕሊ 5,000 ህዝቢ ዝኽተልዎ ዝነበሩ ሰባት ንዕኦም ዝተዛረቦም ሓይለ ቃል እዩ። ስለዚ ስለ ጽድቂ ምእንቲ ጽድቂ ኢሎም ስደዱ ብፁዓን እዮም። በስመ እግዚአብሔር ኣብ ኣሃዜ ኩሉ ዓለም ብእግዚአብሔር ኣብ ኩሉ ዓለም ብዝሓዘ ብእግዚአብሔር ኣብ ሽም ኣሚንና ኣብ ወላዲድና ብሽም እግዚአብሔር ወወልዱ ወህድ እግዚእነ ወኣምላክነ ወመድኃኒነ ኢየሱስ ክርስቶስ ብሓደ ወልዱ ብኢየሱስ ክርስቶስ ኣሚንና ወልዲ ውሉድ ኢልና ወጰራቅሊጦስ መንፈስ ቅዱስ መጽንኤ ወመንጽሐ ኩልነ ዘንጽሕ ዝቕድስ ብጰራቅሊጦስ ብመንፈስ ቅዱስ ኣሚንና መንፈስ ቅዱስ ሰራጺና መጻፈ ድድስቅልያ አንቀጽ 1 ቁጥሪ 1 ብቅድስተ ቅዱሳን ብንጽሕተ ንጹሓን ብድንግል ማርያም ሰዓሊተ ምሕረት ወላዲተ አምላክ አማላድነት ተማሕጺና መስቀለ ክርስቶስ ምርኩስ ጌርና ሎማዓልቲ ከም እግዚአብሔር ቅዱስ ፍቓድ ካብ ማቴዎስ ወንጌል ምዕራፍ 5 ቁጽሪ 10 ክንመሃር ኢና። ብፁዓን ለይሰደዱ በእንተ ጽድቅ እስመ ሎሙ ይእቲ መንግሥተ ሰማያት። ስለ ጽድቂ ምእንቲ ጽድቂ ንጽድቂ ኢሎም ስደዱ
መንግስተ ሰማያት ናታቶም ይያሞ ቡዛን ንኡዳን ኩራን ዮ ልከ አንቲኒ ሊቀነቢያት ሙሴ አብ አኻናት ደብርሲና አሰርተ ትእዛዛት ጻፈልና ከምኡውን ናይ ሙሴ አምላኽ አምላኽና መድሐናን ኢየሱስ ክርስቶስ አብ ደብርሲና ኮይኑ አብታ ናይ ደብርሲና ምሳሌ ዝኾነት አብ እምባታት እስራኤል አሰርተ አንቀጸ ቡፅአን ከስተንትረና ንርዮ አማቴዎስ ወንጌል ምዕራፍ 1 ክሳብ 10 ሸዓተ አንቀጸ ቡፅአን ክንርክም ኮለና እቲ ዓስረይቲ ኸዓ ኣብ ወንጌል ዮሃንስ ትርከብ። ንሎም መዓልቲ ከምእግዚኣብሔር ፍቓድ እንመሃረላ ኣብ ወንጌል ማቴዎስ ምዕራፍ 5 ዘለያ ዝተናገሮ ዝሓይለ ቃል ድማ ኣብቲ ዓበይቲ ኣኽራናት ናይ እስራኤል ኮይኑ እዩ ዝተዛረቦ። ንምንታይ ብዙሓት ህዝቢ ክተርዶ ስለ ዝነበሩ ነቶም ብዙሓት ህዝቢ ብዙሕ ዓይነት መንገዲ ሃፍቶምን ንብረቶምን ገዲፎም ዋላ እንተ ተሰደድዎ እቲ ምኽታሎም ግን ንብዙሕ ዓይነት ዕላማ ብዙሕ ዓይነት መልክዕ እየ። ስለዚ ኸዓ እንታይ ይብለና ኣብ ማቴዎስ ወንጌል ምዕራፍ 5 ቁፅሪ 10 ወርዮ ብዙሃነ አሕዛብ ኣርገ ውስተ ደብር ወነበረ ሃይለ ቃዱ ከምበበልኩኝ ብዙሕ ህዝቢ ምስ ረአየ ይብል ቃሉ ናብ ኣምባ ደየበ ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ። ከምዚ እናበለ ድማ ከምህሮም ጀመረ። እንታይ እናበለ አንቀጸ ቡፅአን እቲ ቃሉ እንታይ ነበረ? ብመንፈስ ብኻታት ዝኾኑ ቡፅአን እዮም መንግስተ ሰማያት እውን ናታቶም እያ። ዝሓዙ ንፅንናዕ ክረኽቡ እዮም እሞ ቡፅአን እዮም። ብዛዕባ ለውሃት ክዛረብ ከሎ እውን ለውሃት ንምድሪ ክወርሽዋ እዮም እሞ ቡፅአን እዮም። ንፅድቂ ዝጠኝን ዝፀምኡን ክፀግቡ እዮም እሞ ቡፅአን እዮም። ስለ ንምሓርቲ እውን ክዛረብ ከሎ ከምዚ ይብል መሓርቲ ምሕረት ኣምላኽ ክረኽቡ እዮም እሞ ብፁዓን እዮም። ንፁዓን ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ኣብ ቁፅሪ 10 ንረኽባ ግን ሕጂ ንመሃርላ ደንያ ዘለና ምንቲ ፅድቂ ንፅድቂ ስለ ፅድቂ ኢሎም ስደሩ ብፁዓን ንኡዳን ክቡራን እዮም። ብፁዓን ለይሰደሩ ብእንተ ፅድቂ ስመሎም ይእቲ መንግስተ ሰማያት። ስለ ፅድቂ ዝስደዱ ጽድቅ ማለት እንታይ ማለት እዩ? ጻድቅ ማለት እንታይ ማለት እዩ? ጻድቅ ማለት ሐቀኛ ቆኖ ንጽድቂ ዝነበር ማለት ንጽድቂ ምንት ጽድቅ ስደዱ ቡፅአን እዮም። ቡፅአን ማለት ቡፁዕ ማለት ዝተባረኸ ሕያዋይ የውዋህ ማለት እዩ። ስለዚህ ስለ ምንት ጽድቂ ኢሎም ዝስደዱ ስደት ማለት እንታይ ማለት እዩ? ስደት ማለት ተሰደ ተሰደደ ካብ ዝብል ግእዛዊ ግስ ዝተረኸበ ኮይኑ ስደት ማለት ካብ ትውልዲ ሃገርካ ናብ ካልእ ምስዳድ ካብ ሓደ ቦታ ናብ ካልእ ቦታ ምኻድ ማለት እዩ። ስደት ናይ ስጋዊ ስደት ኣሎ፣ መንፈሳዊ ስደት እውን ኣሎ። ናይ ክብሪ ስደት ኣሎ፣ ናይ ሓሳብ ስደት ኣሎ። ስደት ክበሃል ከሎ ኩሉ ንፅድቂ ይኮነ ኩሉ እውን ንሓሳር ኣይኮነ። ስደት ኣብ ክልተ ከፊልና ኢና ንርኢ። ሰብ ንብዙሕ ዓይነት ስደት እዩ። ስደት ብጥሜት፣ ብስራሕ፣ ብትምህርቲ፣ ብፖለቲካ፣ ንፅድቂ፣ ንሰብኣይትነት፣ ንንስሓ ተባሂሉ ይስደድ እዩ። 20 ቤተሰብ ስድራ ቤት ይኽተልዎ እዮም። ስለዚ ነዚ ንኽተልዩ ኣምላኽና ምእንቲ ፅድቂ ንፅድቂ ስለ ፅድቂ ኢሎም ስደዱ ቡፅአን ንኡዳን ክቡራን እዮም ዝበለ ናትና ስደት ከናይ ምንታይ ስደት እዩ? ሰብ ንብዙሕ ዓይነት ስደት እዩ። ስደት ብጥሜት፣ ብስራሕ፣ ብትምህርቲ፣ ብፖለቲካ፣ ንፅድቂ፣ ንሰብኣይትነት፣ ንንስሓ ተባሂሉ ይስደድ እዩ። ስለዚ ቦታ ሃገዲፍካ ናብ ካልእ ቦታ ምኻድ ዝተጀመረ
በቲ እጉይ ዝኾነ ዲያብሎስ ኣብራብዒቲ መዓልቲ ዓለም ካብ ዝተፈጠረ ጀሚሩ ኣብራብዒቲ መዓልቲ ኣብ ሃገረ መላእክቲ ካብ ነገደ መላእክቲ ሓደ እጉይ ዝኾነ ዲያብሎስ ኣነ ፈጣሪኩም ኣነ ገባሪኩም ኣነ ፈጠርኩም ብኣይኹም ዝተረኸብኩም ኢሉ ናይ ትዕቢት ቃል ከዛረብ ከሎ ቦትኡ ገዲፉ ናብ መተተታሕቲት ከም ዝወረደ እቲ ረኣየ ህቡኣት ዝተባሃለ ወንጌላዊ ዮሃንስ ኣብ ረኣዩ ከምዚ ኢሉ ፅሒፍልና ይረክብ። እስከ ሓቂና ነብኮ ራእየ ዮሃንስ ምዕራፍ 12 ካብ ቅድ 7 ክሳብ 8 ከምዚ ይብል ሓይለ ቃል ኣብ ሰማይ ከኣውግሩ ኮነ ሚካኤልን መላእክቱን ነቲ ገበል ተዋግእዎ እቲ ገበልን መላእክቱን ድማ ተዋግእዎም እንተኾነ እቲ ገበልን መላእክቱን ተሳዕሩ እቲ ኣብ ሰማይ ዝነበሩት ቦትኦም ጠፈ። ብትዕቢት እዚ ስደት ናይ ሰይጣን ቦታ ገዲፍካ ናብ ካልእ ቦታ ምሃድ ካብቲ ልዑል ቦታ ናብ ታሕቲ ምውራድ ናይ ምንታይ እዚ ናይ ሓሳር ናይ ውርደት ስደት ወይ ከዓ ናይ ውርደት ምውራድ ይበሃል። እዚ ኣይተረድቕን ሳጥናኤ ልዕል ዝበለ ስለ ዝነበረ ኣብቲ ልዕል ዝበለ ኣርያም ኮይኑ ናይ እግዚኣብሔር ወንበር ኣብ ላዕሊ ከምዚ ኢሉ ናብ ታሕቲ እናወረዱ ከሎ ካብቲ ዝገርመኒ ነገር ከምቲ ሓደ ሰብ ኣብ መኪና ወይ ከዓ ኣባቡር ኮይኑ ብፊኒስትራ ተቐልቂሉ ኣብ ዝርእሉ እዋን እታ መኪና ወይ ከዓ ተባቡር እናኸደት ኮላ እንታይ ይመስሎ? እቲ መሬት ናብ ድሕሪ ዝጎይ ዘሎ ይመስሉ። ሓቂ ልክዕ ከምዚ ከዓ ሳጥናኤል ናብ መተተታሕቲት ክወርድ እንከሎ እግዚኣብሔር ኣርያሙ ተቐሊሉ ናብ ላዕሊ ዝኸይድ ዘሎ መስልዎ እንታይ ኢሉ ጎየ እግዚ ምስሊ ኣርያ ጌታ ኣርያሙ ተቐሊሉ ናብ ላዕሊ ሃሊሙ ክሳዕ ዝብል ናይ ትዕቢት ቃላት ከም ዝተዛረበ ናይ ቤተክርስትያንና ሊቅ ኤጲፋንዮስ ብኣክሲማሮስ መፅሓፉ ትሒትና ሕጂ እውን ሓደ ክልተ ሰባት ብስጋ እንተበልፀቡ ብኣየር እንተኾኑ ብሮኬት እንተበረሩ ኣብ ነዋሕቲ ኣኽራናት እንተተቐመጡ ፈሪሃ ሞት ተዘክሮ ሞት ፈሪሃ መለኮት ኣክብሮተ ሰንበት ዝረስዑ ሓደን ክልተን ኣይኮኑ ብዙሓትን ኣሸሓትን እዮም። ስለዚ ንሕና እውን ብትዕቢት ናብ መተተታሕቲት ከይንወርድ ክንፅሊ ይግበአና። ብዛዕባ እዚ እግዚኣብሔር ኣምላኽ እንታይ ኢልና ኣሎ ኣብ ትንቢተ ኣብድዩ ምዕራፍ 1 ቁፅር 4 ከም ንስሪ ነፊርካ ልዕል እንተበልካ ይበል። ከም ንስሪ ነፊርካ ልዕል እንተበልካ ብኣየር ይኹን ብሮኬት እንተኸትካ ከም ንስሪ ነፊርካ ልዕል እንተበልካ ቤትካ እውን ኣብ ማእኸል ከዋኸብቲ እንተሰራሕካ ይበል። ካብኡ ከወርደካ እየ ኣነ እግዚኣብሔር ተዛሪበ ኣለኹ። ስለ ቃል ዝኸበረ ተመስገን። ትንቢተ ኣብድዩ ምዕራፍ 1 ቁፅሪ 4 ሓደ ሓደ ሰባት ኣብ ዘለናዮ እዋን ጥበብ መንፈሳዊ ጠፊዎ ብስጋ እንተበልፀቡ ፈሪሃ መለኮት ተዘክሮ ሞት ዝረስዑ ሓደን ክልተን ኣይኮነ። እንተበልፀካ ጥበበኛ እንተኾንካ እግዚኣብሔር ፈጣሪ ምፍራሕ ይዘድል። ነዚዩ ዘማር ዳዊት ቀዳሚሃ ለጥበብ ፈሪሃ እግዚኣብሔር መዝሙር 111 ቁፅሪ 10 ናይ ንእግዚኣብሔር ምፍራሕ ናይ መጀመርያ ጥበብ እያ ዝበል። ኣቦና ኣዳም ንተቀዳማይ ፍጥረት ብኹር ፍጥረታት ኣዳም መንፈሳዊት ጥበብ ስለ ዝጠፋኣቶ እዩ ብትዕቢት እታ ኣይትልዓያ ዝተባሃላ ዕፀ በለስ በሊዑ ፆም ብምስዓሩ ዕፀ በለስ ብምብልዑ ተዋሪዱ እዩ። እዚ ኣብ ቅዱሳት መፅሓፍቲ ከምነንብቦ ኣቦና ኣዳም እታ ኣይትብላዓያ ተባሂሉ ዝተኣዘዛ ዕፀ በለስ ብምብልዑ ካብታ ብርት ዝኾነት ገነት ክስጎግ ንሪኢ ኢና። ኣብ ዘፍጥረት ምዕራፍ 3 ቁፅሪ 23 ከምዚ ይብል፣ ስለዚ ነታ ዝተፈጥረላ ምድሪ ምእንቲ ከዓያ እግዚኣብሔር ኣምላኽ ንኣዳም ካብ ገነት ኤደን ኣውፅኦ ካብ ገነት ኣውፅኦ ንኣዳም ምስ ኣውፅኦ ድማ ነታ ናብኦም ሂወት እትወስድ መገዲ ዝሕልዉ ክሩቤልን ሃልሃል እትብል ሰይፍን ብሸነቕ ምስራቅ ገነት ኤደን ኣቀመጠ። ኣቦና ኣዳም እታ ዝተኣዘዛ ሕጊ ብምጥሓስ እዩ ካብታ ንዓይኒ እተልህግ መዓርን ጠስምን ፀባን ወይን እተውሕዝ ካብ ገነት ዝስስቁ ኣሕና ምን ዝኸበኩም ህዝበ ክርስቲያን
ካብዛ ቅዱስ ቤተ ክርስቲያን ብመላእክቲ እትሕሎ ናብኦም ህይወት እትወስድ ከምኡውን ቅዱስ እውን ክቡር ዶምን እትዕድል ካብ ቅዱስ ቤተ ክርስቲያን ከይንስደድ እግዚኣብሔር ኣምላኽና ንክልምኖ ብፀግቡ ኣይፈልየና። ኣቦና ኣዳም ካብ ገነት ተሰደደና ንስደት ሄዱ ዝጀመሮ ሲዩ ካብ ገነት ተሰደደ ካብ ገነት ይሰደድ እምበረይ ኣቦና ኣዳም ካብ ገነት ክስደት ከሎ ግን ተስፋ ቆሪፁ ሕጂ ኣኸይድኒ ሞይቴ ኢሉ ስቕ ኣይበለን ኢሉ ንዕብሩ ናይ ኣይጣመረን ብንስሓ ናብ እግዚኣብሔር ኣምላኽ ይልምን ነይሩ ምእት ዓመት ዝኣክል ንስሓ ኣት ንስትፍኡ ርዩ እግዚኣብሔር ኣምላኽ ድማ ቃል ኣትዩ እቲ ቃሉ እንታይ ካብቶም 81 መፅሓፍቲ ቤተክርስትያንና ሓደ መፅሓፍቲ ቀሌምንጦስ ኣብ ምዕራፍ 13 ከም ንረኽቦ በሃሙስ ዕለት ወበመንፈቃድ ዕለት እትወለድ ንወለተ ወለትከ ወእድህ ኩስተመር ህብከ ወእትገዘወከ በመስቀልየ ወበሞት እየ ድሕሪ 5 መዓልትን ፈረቓን ማለት ድሕሪ 5500 ዘመን ካብ ጓልጓልካ ተወሊደ ኣብ ሜዳ ዓቤ ኣብ መስቀል ተሰቂለ ከድሕነካየ ዝብል ቃል ተስፋ ሒዙ ኣቦን ኣዳም ዝተሰደደ እታ ብርህትን ንፅህትን ዝኾነት ዘርኢ ኣብ ሰውነቱ ሒዙ ካብ ገነት ዝተሰደደ ንዚ ኾናይ ቤተክርስትያንና ሊቀ ቅዱስ ያሬድ ኣብ ድጓ መፅሓፉ እንታይ ዝበለና ማርያም ሰተሃቱ ምትካት ውስተ ከርሱ ለኣዳም ከምባህል ፃዕዳ ማርያም ግን ከም ፃዕዳ ዕንቂ ኣብ ብሰውነት ኣዳም ተምርህ ነበረች ይዛለ ናይ ኣዳም ተስፋ ዝነበረ ስመን እያ ቅድስቲ ድንግል ማርያም እያ። እዚ ሊቅ ድማ ካብ ምንታይ ወሲዱ እዩ? ካብ ናይ ኢሳያስ ትንቢት ብምውሳድ እዩ። ትንቢተ ኢሳያስ ምዕራፍ 1 ቁፅሪ 9 ከም ነንብቦ ከመ ሰዶም ኮነ ወከመ ጎሞራ መሰል ነ እግዚኣብሔር ከያኪም እያትረፈለ ዘርአ እግዚኣብሔር ዘርእንተ ዘየተፈልና ነይሩ ይብል ከም ሰዶም ኮና ንሰዶሎ ንጎሞራ ውን መሰልና። ስለዚ ኣቦና ኣዳም ካብ ገነት ክስደት ኩሉ ሓንቲ ተስፋ ሒዙ ዝተሰደደላ ቅድስት ድንግል ማርያም እያ። ነዚ ኸዓ ናይ ቤተክርስትያንና ሊቅ ኣባ ሕርያቆስ በቅዳሴኡ አንቲ ውእቱ ተስፋ ሁሉ ኣዳም ኣመ ይሰደድ እምገነት ኣዳም ካብ ገነት ክስደት ኩሉ ንስንፍ ተስ ኣንናውን ቅዱስ ድንግል ማርያም እያ ተስፋ ነዚ ውቲ ቀዳማይ ፀሓፊ ሊቀ ነቢያት ሙሴ ኣብዚ ዘፍጥረት ምዕራፍ 3 ቁፅሪ 25 ዝተቐመጡ ኣዳም ድማ ንሰበይቱ ኣደ ኩሉ ህያው ስለ ዝኾነት ሄዋን እዩ ሰሚያ። ምን እዩ ሰሚያ? ሄዋን እዩ ሰሚያ። ንምንታይ ሞት ዝመፀ ብሄዋን ድሕነት ዝመፀ ከዓ በታ ዳግሚት ሄዋን ዝተባሃለት ቅድስት ድንግል ማርያም ብኣ ምክንያት ድሕነት ከም ዝረክብ ስለዝፈለጠ እዩ ንሰበይቱ ንሄዋን ሄዋን እዩ ዝፅዋዕ። ሄዋን ማለት ህይወት ማለት እዩ። ሃይወ ድሃነ ካብ ዝብል ዝመፀ ቃል ስለዚ እዚ ቅዱሳት መፅሓፍቲ ብሉያት ይኹኑ ሓዲሳት ሊቃውንቲ ቤተ ክርስቲያን ኣንቲ ውእቱ ተስፋ ሁሉ ኣዳማዊ ሰደድን ገነት ኣዳም ካብ ገነት ክስደድ ከሎ ንስኺኺ ተስኡ ናትና ተስፋ ኸ እንታይ እዩ? ኣብ ዘለናያ ዘመን ሰባት ካብ ሃገሮም ክስደዱ ከሎ ንመን ተስፋ ገይሮም እዮም? ብዙሓት ሰባት ኣብ ሰባት ተኣማሚኖም እዮም። ገንዘብ ዝልኸለ ይህልወኒ ከይደት በፅሐሉ እውን ኣለኒ ብምባል ኣብ ደቂ ሰባት ተኣማሚኖም ኣብ ደቂ ሰባት ተወኪሎም ይኸዱ። ብዙሕ ሽግር ኣይጋጥም። ናይ ደቂ ሰባት ትውክልቲ ንግዜ እዩ። ሰብ ከማና ሓማሚ ደኻሚ መዋት እዩ ተሰርቻዊ እውን ብዙሕ ግዜ ክሕግዘና ክረደና ይክእል እዩ። ስለዚ ናብቲ ዘይሞት ኣምላኽ ናብቲ ዘይሓምም ፈጣሪ ናብቲ ዘይስርችዎ ኣምላኽና ክንፍጨን ይትግበአ። ስለዚ ቅዱሳት መፅሓፍትና ከም ዝብሉና ናብ እግዚኣብሔር ኣምላክ ክንፍጨን ይትግበአና። ካብ ኣዳም ጀሚሮ ኩሉ ፍጥረት ስደተኛ እዩ። ኣብዚ ዓለም ዝነበር ኩሉ ሰብ እንታይ እዩ? ስደተኛ እዩ። እዛ ዘለናላ ዓለም ግዜያዊት ዓለም እያ፣ ዘለዓለማዊት ዓለም ኣይኮነት። ኣዚኣ እንነብረላ ኸዓ ንሰብዓ እንተበዝሕ ኸዓ 80 ሺሕ ዓመት ኣብ ቅድሚ እግዚኣብሔር ከዓ ክንደይ ሓንቲ መዓልቲ እየ። እዘን 70 ዓመት ኣብ ቅድሚ እግዚኣብሔር ክንደየ 78 ደቂቃ እየ። ስለዚ ን78 ደቂቃ ኣብዛ ዓለም ዘሎ ህዝቢ ንኣብነት ዝኣካባቢ ዘለናዮ እዋን ህዝቢ ዓለም ክንደይ
شوقاته بليون حزب عالم الله اذا شوقاته بليون حزب عالم ابزاز لنا الله عالم كرايتنيا جزياوي عالمنا ابزي كونال سماياتي هاجر جنب استفله ملكه خاو بوم كاريتيون تفليو ابناي سجدتنيا هات مزلل زقمتو በሁለት ኪሎ ታተ ዝናብሩ ዘይትን ሰርናይ ለተመቆው ዝናብሩ አካምፒ አፕቲና ዝናብሩ ሰባት ጁን 20 ወርል ሮፊሽ ዴይ ኒዓለም ማዓል ስደተኛታት በሳሰነ አፕክተሽን አሰተክተን አመተ ምረት ዩኒየስ አርባስ ተገለጸሉ ኡዋን አብ ዓለም ለዕሊ 43 ሚሊዮን ስደተኛታት አሉ 43 ሚሊዮን ስደተኛ አመጽ ዳሪ ካምፕ ታስቆመው እዚሁም ታይ ተሰው ናምነንም ከተማይት ነው። ስለዚህ እግዚአብሔር አላህ ለስደተኛ ታችሁ እዚ ስደት ዝታአነ ስደተኛ ዝነበረ ዳዊት ወን ከንጂ ይስተዛረ እግዚአብሔር ያዕቆብ ወለፈናሲያን እግዚአብሔር ለስደተኛ ታት ይዕቆብ ንነበለታትን ዘታማትን ያአልዮም ይብል መዝሙር መዝሙር ሚዘን 46 ብቻ ምሉ ዓለም ዘሎ 43 ሚሊዮን ስደተኛ ብናይ እግዚአብሔር ማረት ስለዚህ እናውን እነዚህን ትክክለናና እግዚአብሔር ከሆነና ካፕቶም አብ ስደተኛ ታት መስለል ይዘለው ሰባት ለዓለም አብ ተሐሸ ሀገራት ዝባሃል አብ ተዘለ ዘመናብሮ ሀገር አለው ዝባሃል ዝኖሩ ሰባት ብቻንቀጽ ሰውነቱን በአለም ዘጥፎ ዝሐት ያ ገለገሊኦምና ባቡር ያ ገለኦም ገለኦም ከአ ከአበይት ሻናት ጽፉ እዚ ትራሁን አይኮና ገንዘብ ከፊሎም በገዛ ገንዘቦም ነው ሰውነቱን ዘጥፎ ከሚሁዳ በአለም ነፍስ ከዘዝ ፍጹም ሰባት ፈጣሪ ተሃነዘ ቤት መቅደስ አምላክ ምፍራት ይትረፉሞ ሐደ ሐናጻይ ሰርሃ ገዛ እንኳን ፍቃድ ዘይብን ደስ አንተ ትከያ ተፍስያ ተተተናብ ተስተና ተተተንዳ ስለዚህ ፍላይ አብ ማዕበል ሀገራት ከምዛ አይነት እንዳተገለጸ እንዳበዛ ይዝብዙ ስለዚህ እምነትና ናምን ሆናል ናምጂ አትል ሆናል ትምክትና አምላክ ተዘይገና ናይ ደቀ ሰባት ረዲኤስ ግዚያዊ ደቀ ሰባት ይግዚኦ ፈግዙ ሆዲዮ ትጻሚ ግን ሳተሙ እግዚአብሔር አምላክ ተዘይ ሀግዞም እግዚአብሔር ተዘይረዲዎ ወልሐንተ ከቆቦ ወጥሩ ነገር ይላል ስለዚህ እግዚአብሔር አምላክም ከምዚህ ይዞዋናል አማቴዎስ ወንጌል ምዕራፍ 11 ቁጥር 38 ከምዚህ ይላል አቱም ኩሉሁም ተጽሩን ጾር ዘክመረኩም ናባይ ነው አና ሀክ አርፈኩም እየ አነ ለዋህየ ልበይውን ትፈትይ ይሞ አርቆተ ይጽሩ ካላይውን ተማሃሩ ንነሱኩም ከአረፍቲ ከተረኩብ ይሆኑ ከመይ አርቆተ ይብዙ ኦሬካ ፖፒሲዮ ሰሸገና ሰባተልና አርቁት ሽከመና ፈጣሪ አለና ካሽግርን ካመካ ካፋሳርን ካጸባን ዘናግል ናይቲ ሃያል አምላክና ኢትራይ ለዚህ ኩላስማና እግዚአብሔር አምላክን ፍጸን ይግባ እግዚአብሔር አምላክ ናውት ዘይተን ፈጽና ናይ ካደ ሰባት ትውክልቲ ንግዚኡ ስለዚህ ጌታና አምላክ አምላክና ኢየሱስ ክርስቶስ አቱ ጾር ዘወረኩና ባይኑ አርቆት ተሸክሞ ንቃሉ ለምስተሰደዱ ብዙሃጃው ስደት ቅድም ከምዘለናው ንጉዘት ምክንያት በብዙት መልያት ስደልያው ግን ቶም ይሁዳን ብፃን ቅዱሳን ዘበሃሉ ስደቶ ከመይዛ አመስልያው ቃሉ ደልያው ታግኛያት ከባሃዋሪያት ቀለም ንኸማሃሩ ደልያው ከባህል ሀገርና ባህል ካለ ሀገር ከቤተ ጉባኤና ቤተ ጉባኤ ከቅዳሴ ቤት ናዝማሬ ቤት ከቅዳሴ ቤት ናዝማሬ ቤት ከዚህማ ቤት ናበቋቋም ቤት ከበቋቋም ቤት ናዝማሬ መዋስት ከዝማሬ መዋስት ናቅኔ ቤት ከቅኔ ቤት ናመጽሐፍት ቤት ቡልያትን ሐዲሳትን ሊቃውንት ከሐቱ ናዝና ፍዝበሉ ቡጻን ኡዳን ኮራን ያው ሁሉም ሀሩ ሁሉ አህዛብ ወእዘ ታጠሙ ቆሙ ቦሉ በስማው እስኩዱስ ማቴዎስ ወንጌል ምዕራፍ 38 ቁጥር 25 ከኩም ሁሉ አህዛብ አስተምሩ
ብሽም አብን ወልድን መንፈስ ቅዱስን አንዳጥሞኩም ለቀማማ ሙስሊኮ ስለዚህ እቲ ቁኑዕ ስደት ተባለ ንጹህ ነው ቃሉ ነው ካቤተ ጉባኤና ቤተ ጉባኤ ዝስደሩ ብፁዓን ጉዳን ኩባ እዩ ጃክር አምላ እትናትና ስደት ንናይ ጽድቅ ስደት ምኽገብረልና ኩሉ ነገር ከነስተውዕሉ ይግበል ቃሉ ነዮም ዝተሰረሉ ጥራሕውን ኣይኮነ እቲ ቃሉ ንክንስኩ ሰማዕታት ዝተባሃሉ ሃይማኖትና ኣይነሕልን ማዕተርና እውን ኣይንብጥስን ብምባል ካብ ሃገርና ሃገር ዝተሰደዱ ኣምላኻዊ ቃሉ ዝመስከሩ ብፁዓን ኡዳን ክቡራን እዮም ብዛዕባ እዚ ጥራሕ ዝተሰደዱ እውን ኣይኮኑ ብዙሓት ኣቦታትና ምን ተረባህቡ ለሰብ ድመኩሉ ኣለን ረብሓ ወነፍሶ ሃውለ ሰብ እንተበልዐ እንተሰትየ እንታይ ጥቕምሉ ወይ ኢሎም ኣብ ሉቃስ ወንጌል ምዕራፍ ትሸዓተ ፍቐዲ 25 ከም ዝብለና ሰብ ከንብዘላ ዓለም ረብዩ ንነፍሱ እንተጎደለ እንታይ ጥቕሙ እዚ ቃል እዚ ብምስትውዓል ብዙሓት ኣቦታትና መስቀለይ መስቀሉ ፀይሩ ደድሕሪ ዘይስዕብ ንዓያ ብቀን እዩ ከም ዝብለ ኣብ ማቴዎስ ወንጌል ምዕራፍ 10 ቁፅሪ 38 መስቀሉ ፀይሮ መከራ ክርስቶስ ዝርከቦ ኣብ መልእተ መስቀል ኣንሓውን መስቀሉ ጤርና ናቱ ኣኪሎሶስ ዝተደፍአሉ ናቱ ቆቢዕ ደፊና መከራ ክንቅበል ኢና ኢሎም ካብ በዓቲ ናብ በዓቲ ካብ ገዳም ናብ ገዳም ካብ በረኻ ናብ በረኻ ጥልቂ ደልዩ ዝተሰደዱ ፈለስቲ ብዙሓት እዮም ፈላሲ ማለት ስደተኛ ማለት እዩ ፈለስቲ ማለት ድማ ስደተኛታት ማለት እዩ ናብ ገዳማት ናብ በዓቲ ዝኸዱ ብዙሓት እዮም ንኣብነት ዝኣክል በዓል ኣቡነ እንጦንስ ወመቃርስ ካብ ዝመቕዋ ገዞም ካብ ዝደመቐ ንብረቶም ገዲፎም ናብ ምድረ በዳ ግብፂ ናብ ገዳማት ናብ በረኻታት ግብፂ በዓል ኣቡነ ዮሃኒ ናብ ደብረ ሲና በዓል ኣቡነ ሊባኖስ ዘደብረ ሊባኖስ ናይ ሮማ ንግስነቶም ገዲፎም ናይ ኣቦኦም ኣብርሃም ናይ ኣዲኦም ንግስቲ ንግስና ገዲፎም ናብ ምድረ ኣግኣዚዝ ናብ ሃም በዓል ኣቡነ ፊልጶስ በዓል ኣቡነ ዮሃንስ ናብ ደብረ ቢዘን በዓል ኣቡነ ሰልፈ ሚካኤል ናብ ፃዕዳ ኣምባ ስላሴ በዓል ኣቡነ ብፁዕ ኣምላክ በዓል ኣቡነ ዮስጣጥሮስ ናብ ኣርማንያ በዓል ኣቡነ ተክለ ሃይማኖት ናብ ደብረ ሊባኖስ በዓል ኣቡነ ገብረ መንፈስ ቅዱስ ናብ ዘባላ በዓል ላሊበላ ናብ ደብረ ሩሃ ብዙሓት ኣቦታት ቃሉ ንሪኦም ኣቦታት ጥራሕና ይኮነ ኣዴታት እውን በዓል ክርስቶስ ተምራ ናብ ጣና ንዓሰርተተ ዓመት ዝኣክል ኣብ ማእኸል ባሕሪ ኮይኑ ዝፀልያ በዓል ቅድስቲ ኣርሴማ በዓል ወለተ ጴጥሮስ ንፅድቂ ኢሎም ዝተሰረሩ ብዙሓት እዚኦም እዚኦም ከዓ ስደቶም እንታይ ተባሂሉ ዝፅዋዕ ብፁዓን ዘይሰደዱ በእንተ ፅድቂ ስመሎሙ ኢቲ መንግስቲ ሰማያት ስለ ፅድቂ ንፅድቂ ኢሎም ዝስደሩ ብፁዓን ንኡዳን ክቡራን እዮም ናትና ስደት ከናይ ምንታይ ስደት እዩ ብዙሓት ኣቦታ ተሰዲዶም እንያ ማለት ኣብ ዘለናያ ዘመን ጥራሕ ዘይኮነ ኣብ ዘመን ኦሪት ብዙሓት ተሰዲዶም እዮም ካብቶም ኣብ ዘመን ኦሪት ዝተሰደዱ ሓደ ወዲ ያዕቆብ ዝኾነ ዮሴፍ እስክንመልከት ወዲ ያዕቆብ ዝኾነ ዮሴፍ ዮሴፍ ማለት ይወስኽ ማለት እዩ ኣቦ ይፈትዎን የፍቅሮን ስለዝነበረ ብዙ ሕልሚ ዝረኣዮ ብጋዲ ፍፀም ስለዝነበረ ኣዋቱ ቀኒኦም ብሰላሳ ብሩ ክንሸጡ ወይም ቅዱሳት መፅሓፍቲ ዝነብሩና እስንፋስ እግዚኣብሔር ዝኾኑ ቅዱሳት መፅሓፍቲ ኣብ ዘፍጥረት ምዕራፍ 37 ከም ዝብል ሓይለ ቃል ንረክብ እቶም ነጋዶ ሰብ ሚድያ ክሓልፉ ከለዉ ንዮሴፍ ሒዞም ካብ ጉድጓድ ኣውፅዎ ይብል ቀልቂቶም ናብ ጉድጓድ እቶም ነሮም ካብ ጉድጓድ ኣውፅዎ እንታይ ምስራዩ ሰብ ሚድያ ነጋዶ ምስራዩ ካብቲ ጉድጓድ ኣውፅኦም እንታይ ገበርዎ ብዕስራ ቅርሺ ብሩር ከዓ ኣብ እስማኤላውያን ሸጥዎ ንሳቶም ድማ ንዮሴፍ ናብ ግብፂ ወሰድዎ ነቢት ፓረኻ ብሰላሳ ብሩ ሸጥዎ ይ ዮሴፍ ውን ሓንቲ ዝበደሎም ነገር ኣይነብሮም ብቅንዓት ብቕንዓት ምኽንያት ንወዶም ንሓዎም ብዕስራ ብሩ ሸጦም ልክ ኣብ ዘለናያ ዘመን እውን ካብ ኣሕዋት ዮሴፍ ዝገደሉ ብዙሓት እዮም ኣሕዋት ዮሴፍ ዝመሰሉ ካብኡ ዝኸፍአ ዝገብሩን ብዙሓት እዩ ኣሕዋት ኣሕዋቶም ብ20,000 ብ30,000 ዶላር
ሱዳን ግብጽ ሊቢያ ከነጽሑኩ እስራኤል አውሮፓ አረብ ከነሻግሮኩ እስራኤል 30 ሺህ ስደዱ ወይ ከአንቱ እንዳበሉ ንጉሳት ህዋት የህልፎ ናብ እስማኤል አውያ ቅዱሶት ሀንታይ ዝለና ዘሎ ስልጣን ሲያሽ ነው ወጥ ስለታ ናብ እስማኤል አውያን በእስራ አርሽ ብሩ ሾሮ ይዘለ ማለት በእስራ አርሽ ብሩ አሃዱ ሕጁን ብዙሓት ህዋት ንሕዋቶም እንዳሾጭቀም ዘሎ በእስራ ሽሕ 30 ሺህ ዶላር አምድረ በዳ አደፃምም ግብፂ ወሲደው ኦይካ አያት ከአዚ ስምዑ ገንዘብ ተዘምጾ ባሃው ተንጠቅሶኩም ኢና ምንት እንዳተባሉ ከብት እግሮም ባሃው እናተተወሱ ብኤሌክትሪክ እናተለበለው ገንዘብ ተዘምጾ ሕጁን ከብትሆም ሓሪና መዓንጣኹም ዘልልና ፖሊስኩና ዶክተራት ና ክምሸ ተባሂ ዶክተር ናብ ዶክተራት ኩሪሶም ሰሸጡ የለው እንዲ የለው እንዲ ብዙሓት እዮም እዚ ትራሕዎን ኣይኮነ ናብ እስራኤል ከነእሻግረኩም ብበረኻ ጌርና ንክኢሎም ብፅምን ብጥሜትን መልሓሶም ምስትንሓጎም ተጣቢኡ ብፅምን ብጥሜትን ዝሞቱ ሓደን ክትሉ ብዙሓትና ሸሓት ኣባዓትታት ግብፂ ኣብ እስሪ ቤት ናይ ግብፂ ንፋስ እስትንፋስ ኢኖ ሂወቶም ሓለዋቶም ዝሓውቁ ሓደን ክልትና ኣይኮኑ እዚ ኣብ ታሪክ ዓለም ብፀሊም ቀለም ዝፀሓፍ ናይ ዘመንና ስደት ዝተኸፍአ ስደት ተባሂሉ ዝፍለጥ እዚ ጥራሕ እውን ኣይኮነ ሃገር ክሻገሩ ውሕድ ዝወሰዶ ሊብያ ከነሻግሩኩ ኣብዘይ ረብሓ መራኽብ ወይ ድማ ኣብዘይ ረብሓ ጀናቡ ከም ሓሰር ተሰብሲቦ መቐመጢ ዘይብላ መንቀሳቐሲ ፅኢና ኣብ ማእኸል ባሕሪ በፂሓ ማዕበል ኣጋላሊቱ ናብ ባሕሪ ዝሰጠ ብዙሓት ዶ ይኮነ እዮም ቀለብ ዓሳ ዝኾኑ የለውን እዮም። ስለዚ እዚ ነገር እዚ ክንሓስበሉ ይግባእ። ትዕግስቲ የድል እዩ። ወላድ ናይ ወላድ መኻን ኮይነ ኣደ ከም ደቂ ዛግና ፋፍ ሓይካ ናብራ ናብራውን ኣይኮነ። ስለዚ ስደት ንምንታይ ዝበልናይ ትምህርትና ርእሲ እዚ እዩ። ዮሴፍ ተሸጠ ኢልናዮ ናብ ግብፂ ወረደ። ኣብኡ ከዓ ከም ባርያ ኮይኑ ከገልግል ከሎ ጲጢፋራ ናብ ካልእ ሃገር ምስ ወፀ ሰይቲ ጲጢፋራ መልክዑ ሪኣ ቆመኑኡ ተመልኪታ ንዓምሳይ ደቂ ዝበለቶ ከቢድ ፈተና እዩ። ዮሴፍ ብሕገ እግዚኣብሔር ብሕገ ልቦና ዝፈልጥ ናይ እስራኤል ኣምላኽ ኣቦኡን በዓል ኣብርሃምን ዝፈልጥ እዩ። እሱ ከመይ ገረዛ ሓጢኣት ዝኽብቦብረ እዩ ዝበለ ሰይቲ ጎይቱ ዝተኣክል ንዓምሳይ ደቂስ እዚ ሕቶዚ ንኩላትና እንተዝመፀና እንታይ ንበል ቦቶም ዝሰርሐሎም ኣንስቶም ድ ወይ ከዓ ብደቆም ንዓምሳይ ደቂስ ዝብል ሕቶ እንተዝመፅ ንግዜ ሕጂ ኣንገበርክዎን ንብል ንህሉ ንኮይና ከምዚ ምባል ግን ኣብቲ ሰዓት ናብቲ እዋን እዩ። ዮሴፍ ግን እዚ ኣይከውን እዩ ኣይፍፅሞን እየ ንምንታይ ካብተን ዓሰርተ ትእዛዛት ሻክሽቲ ትእዛዝ እንታይ እያ ኣይትዘሙ ኣይተመንዝር ይትዘሙ ዘፃዓት ናራብ 26 ኣይተመንዝር ትብል ሕጊ እዚ እናፈለጥኩ ከመይ ገይረ ናይ ጲጢፋራ ናይ ጎይታይ ዓይኒ እንኳን ተዘይረኣየኒ ላዕለ ክርቤየኒ ቢረከዚ ትርኢ ቀሊዓት ልዕሊ ክርቤር ተቐሚጡ ትሕቲ ውቅያኖስን ትሕቲ ባሕርን ዘሎ ዝምልከት ኣምላኽ እንዳሃለ እንዳረኣየኒ ከመይ ገይረ እዚ ሓጢኣት ክገብሩ ኣይፍፅሙ ብዙሕ ተባልኮ ኣብ ዝተፈላለየ ኣህገር ሃገራት ብዙሓት ብገንዘቦም ከፍ ኢሎም ዝሙ ዝፍፅሙ ብዙሓት እዮም። ብገንዘብ ከፊካ ጥራሕ ዘይኮኑ ብዙሓት ኣሓትና እውን ተለፊረን ኣብ ዓዲ ዓረብ ክንደይ መከራን ሽግርን ዝወልቃ ድ ስለዚ ዮሴፍ ግን እዚ ከመይ ኢሉ ይኸውን ይዝበል ኣብ ቅድሚ እግዚኣብሔር ኣምላኽ ከመይ ገር ሓጢኣት ክፍፅም ይዝበል። ስለዚ ኣብ ዘለናያ ዘመን ብዙሕ መከራ እዩ። ኣብ ስደት ክሕደት ኣሎ፣ መናፍቕነት ኣሎ። ካብታ ርእሲቲ ኦርቶዶክስ ተዋህደ ሃይማኖት ወፂኻ ናብ መናፍቕነት ካብ መናፍቕነት ናብቲ ሰይጣናዊ ኣምልኾት ከም ዝኽሉ ሓዋርያ ቅዱስ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 4 ወፅ ሓደ ከምዚ ኢልና እዮም በቲ ዳሕራይ ዘመን ገሊኦም እምነቶም ክሂዶም ንመናፍስቲ ስሕተት ነቲ ትምህርቲ ኣጋንቲ ከም ዝስዕቡ መንፈስ ቅዱስ ብጉሩ ይብላ መንፈስ ቅዱስ ብምንታይ ይብላ ብጉሩ ይብላ
እምነቶም ክሄደው መናፍስት ተሰተ በአጋንንት ተነት ካፍታ ርዝተ ሃይማኖት ናመናፍቀነት ካመናፍቀነት ናምስልጣናዊ ምምላኽ አቅድስና ወል ከምናየው ቦታ ሳና ገዳ መሃት ይስረፉሞ ሓደ ምስሓንተ ፀኒዕ ሓመንባር እቲ ሕጊ ናይ ትኽሊ ተገዲፉ ናብ ዝውት ካብዚ ሙስቃ ናብ ግብሮ ሶዶ ዝተሸጋገርናሉ ዘመን ስለዝኾነ ክንጥቀቀሉ ይግባእ ሃዋርያ ቅዱስ ጳውሎስ ሰባት ካብዚ ሙት ሓሊፎም ብግብሮ ሶዶም ከምዝጨማልቑ ሃዋርያ ቅዱስ ጳውሎስ ኣብታ ናይ መጀመርያ ናይ ሮማ መልእኽቱ ብፍላይ ዝፀሓፎ ነቶም ሮማውያን እዩ ኣብዚ እዋን እዚ ብዙሓት ሮማውያንን ንዓቶም መሰልትን ናይ ዝሙት ናይ ልዕልግና ፊልምታት ዝሰርሑ ኣሎ ብፍላይ ከዓ ነዞም ሰባት እዚ እዚኦም ዝፀሓፉ ናብ ሮማ እዩ ዝመለስ ዝፀሓፈ ናብዞም ሕጂ ናይ ሩክሰት ፊልምታት ዝሰርሑ ዘለዎ እንታይ ዝበለ ኣብ ሮሜ ምዕራፍ ሓደ ቁፅሪ 26 ምስኪ ሓቢርና ምስማዓ እዮ በዚ ምክንያት እዚ ከዓ ኣምላኽ ንዘነውር ፍትወት ኣሕሊፉ ሃቦም ኣምላኽ ንዘነውር ፍትወት ኣሕሊፉ ሃቦም ደቂ ኣንስትዮም ከይተረፋ ነቲ ባህርያዊ ዝኾነ ግብረ ስጋ ናብዘይ ባህርያዊ ለወጦ እቲ ባህርያዊ ዝነበረ ናንተ ለወጦ ናብዘይ ባህርያዊ ለወጦ ሰብኡት እውን ከምኡ ነቲ ምስ ጓል ኣንስተይቲ ዝፍፀም ባህርያዊ ግብረ ስጋ ሓሊቦም ኣብ ናሓድሕዶም ብትምኒቶም ነደዱ ሰብኡት እውን ኣብ ልዕሊ ሰብኡት ነውሪ ገበሩ እቲ ዝገበርዎ ስሕተት ግቡእ መቕፃዕቲ ኣብ ገዛ ርእሶም ኣውሉ ንዓለምና ኣጨኒቋ ዘሎ ዝሙት ዝሙት ከዓ እግዚኣብሔር ካብ ዝፀይፍዎ ነገራት ማሪዛት ብመፅሓፉ እንታይ እዩ ዘማዊ ከይትኸም ካብ ዘማውያን ረሓቕ ተፈለ ዝሙት ንኸን ዝሰርሕ ካብ ዘማውያን ከምሓቅ ዝሙት ራሕ ኣይኮነን ሎሚ ዝሕፍር ዘገርም ዘሎ ካብ ዝሙት ሓሊፍካ ናብ ክብሮ ሰሎ ዝዋና ጨፈሉ ዘሎ እዋን ስለዚ ብል ሃዋርያ ቅዱስ ጳውሎስ እዚ ብል ጥራሕ ስቕ ኣይበለን ከምቲ ንሳቶም ንኣምላኽ ክፈልጥዎ ዘይደለዩ ኣምላኽ ከዓ ነብሪ ክፍፅሙ ንሕሱር ኣይብሮ ኣሓሊፉ ሃቦ እግዚኣብሔር ኣምላኽ ካብ ሕሱር ኣይብሮ ይስውረና ካብ ንሕሱር ኣይምሮ ኣሕሊፉ ሃቦ ሰባት ኮ ብዙሕ ሓጢያት ንገብር ኮ እግዚኣብሔር ኣምላኽ ስለዚ ኣመንናዮ ኣይምሮና ስለዚ የረጋጋናዮ ስለዚ ብል ብዓመፅ ዘበለ ብሕሰን ብስስዐ ብቅንዓት ብቕትለት ብባእሲ ብምጥፋእ ብእከይ ሙሉኣት ኮኑ ብምጥፋእ ብባእሲ ሙሉኣት ኮኑ ከምኡውን ስምሰብ ዘፀልሙ ሓሚቲ ንእግዚኣብሔር ዝፀርቡ ዑቢያት ተጃሃርቲ ክፍኣት ዝኣልሙ ንወለዶም ዘይእዘዙ ዝህሉላት ጠለምቲ ፍቕሪ ዘይብሎም ጨካናት እዮም ፍቕሪ ዘይብሎም ጨካናት እዛ ናይ ፍቕሪ በዓል ቤት ዝኾነት ቅድስቲ ቤተ ክርስትያን እኳን ናይ ፍቕርን ናይ ሰላምን ቤት ማለት እያ ኣብ ቅዳሴ ጥራሕ ልዕሊ 14 ጊዜ ሰላም ለኩልኩም ዝብል ኣለዋ ቅዱስ ቤተክርስትያን ስለ ሰላም ስለ ፍቕሪ እያ ተሰምሐ ሎሚ ግን ሰባት ንግዜያዊ ጥቕሞም እናበሉ ንቅዱስ ቤተክርስትያን ነታ ሓንሳአን ሓዋርን ቅዱሳን ዝተዋሃበት ንሓንቲ ቅዱስ ቤተክርስትያን ከም ሕንባሻ ይጋማ ምዋሎ ብፖለቲካ ድዩ ወይ ከዓ ብዓሌታዊ ብኣውራጃ ወድሩባይ ብምባል ነታ ሓንሳአን ሓዋሩ ዝተዋሃበት ሓንሳ ቅዱስ ቤተክርስትያን ናይ ሃዋርያት ጉባኤ ክርስቶስ ዝመስረታ ንቅዱስ ቤተክርስትያን እንዳጋማ ምዋዮም ዘሎ ስለዚ እዚ ነገር እዚ ክንጥንቀቀሉ ይግበአና ህዝበ ክርስትያን ስለዚ ብሃዋርያ ቅዱስ ጳውሎስ ኣምን ኣብ ናይ መወዳእታ መልእኽቱ እንታይ ይብል እዚኣቶም ይብል እዞም ኩሎም ሕንጭ ከነለዎ ምፃ እዚኣቶም እቶም ነዚ ዝገብሩ ሞት ይግብኦም እዩ ዝብል ቁኑዕ ፍርዲ ኣምላኽ እናፈለጡ ነዚ ኩሉ ይገብሩ ኣለዉ እዚ ከይኣኽሎም ከዓ ነቶም ከምኡ ዝገብርዎን የባራትዑ ኣለዉ ሞት ይግብኦም ሞት ይፅበዮም ኣሎ ይበል ስለዚ ኣንሕና ካብ የመቱ ወገናት ኢና ኣብ ማሕበር ኣብ ቅዱስ ቤተ ክርስትያን ብሕብረት ምንባር እምበሪ እዚ ወዲ ሩባይ እዚ ወዲ ዓደይ እዚ ወዲ ኣውራጃ ንፍላይ ናይ ዲያብሎስ ምዝራግ ናይ ዲያብሎስ ናይ ኣጋንንቲ እዩ ተዘከር ማሕበረ ከዛ ኣቅደም ከፈጢረ እግዚኣብሔር ኣምላኽ ነዛ ማሕበር ቅዱስ ቤተ ክርስትያን ኣቐዲሙ ዝፈጠራ እዩ ስለዚ ንማሕበር ምብታት ማለት ንቤተ ክርስትያን ንርባሽ ነዚ ቅዱስ ቤተ ክርስትያን ዝበፅበፅ ከዓ ኣብቲ ሰማያዊት ዮርሻለም ቦታ የብሉ ስለዚ እዚ ነገር እዚ ከነስተውዕሎ ይግበአና ህዝበ ክርስትያን
ስለዚህ ዮሴፍ አንድ ረግጽ ሽግር አጋጠመ ወይኛና እንታይ ዝብል ናዓም ሳይደቅ ዝብል ዮሴፍ ግን አቅም አምላክ እዚ ከመይ ገይረ ፍልጽሞ እዚ አይጎምሮኒ እዚ ብፍልጽሞ አይፍጽሞኒ እዚ ብምባል ይኻ ብዙሕ ሽግር ዘጋጠመ ኣብ ስደት ገንዘብን ረሃዋን ሓወስን ጥራሕ ኣይኮነን ዘሎ ብዙሓት ሰባት ካብ ገዝኦም በስክሶም ክመፁ ከሎ ገንዘብ ተሓፊሱ ዝርከብ ዝመስሎ ኣብ ስደት ግን ብዙሕ መከራ ኣሎ ጥሜት ኣሎ ሽግር ኣሎ ብዙሕ ነገራት ኣሎ ስለዚ ዮሴፍ ግን ኣብ ስደት ስደት ንዓይ ካብ ሃይማኖተይ ኣየና ኣንቐልንን ብምባል ንዝሙት እንኳን ተሓተትቶ ኣነ ብዝሙት ኣይደልን ኢሉ እንዝበለ ነዚ ዋሉ ከምቲ ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 8:35 ዝለና ካብቶም ክርስቶስ ዝፈለየኒ መን እዩ ካብቶም ክርስቶስ ዝፈለየና መን እዩ መከራ ዶ ፀበባ ዶ ስደት ዶ ካብቶም ክርስቶስ ዝፈለየና መን እዩ ስደት ዶ ኣይኮነ መከራ ድ ጥሜት ዶ ዕርቃን ዶ ድንገት ወይስ ሞት ኩሉ መሃይነ እስከ ሞት ራእየ ዮሃንስ ምዕራፍ 8:10 ኩሉ መሃይነ እስከ ሞት ክሳዕ ሞት ዝኣክል እሙንን ተኣማንን ኮነ ዮሴፍ ግን ክሳዕ ሞት ዝኣክል ዋላ ካብ እስሪ ቤት ወሪዱ ናብ ቁልቁለት እንኳን እንተወረደ ዘውርድ ገዛ ተመፀ ኣነ ኣይፍፅሞን እዩ እሱ ካሃዲ ንሳ ክትበቶ ክዳውን ተቐደለ ኦይላ ከዓ ደፊርኒ ብምባል ኦይላ የእስረቶ ሰይቲ መራሒ ስለዝኾነት ከዓ ተኣሰረ ናብ እስሪ ቤት ወረደ ኣብ እስሪ ቤት ከዓ ንብዙሕ ተቐመጠ ዮሴፍ ግን ኣብ እስሪ ቤት ንፈጣሪኡ ኣይካሓለ እግዚኣብሔር ኣምላኽ ኣይገደፎ ንምንታይ ካብ ግብፂ ክስደት ከሎ ካብ ዓዱ ካብ እስራኤል ክስደት ከሎ ጀሚሩ ዝሓዞ ሓይሊ ቃል ነይሮ ተስፋ ዝገበሮ ነይሮ እቲ ተስፉ እቲ ሓይሊ መን ነይሩ እግዚኣብሔር ኣብ እስሪ ቤት እግዚኣብሔር ኣይገደፎን ሕልሚ ብምርኣይ ሕልሚ ብምፍታሕ ናይ ፈርዖን ሕልምታት ብምፍታሕ ካብ እስሪ ቤት ተፈትሑ ኣብ ልዕሊ ግብፂ ሽመት ተዋሃቦ ስልጣን ነዚ እዩ ሰብኣኮ እግዚኣብሔር ምስሌነ ይብል እስራኤል ሰብኣኮ እግዚኣብሔር ምስሌነ እንተተንሰዓ ሰብዳ እዩ መዝሙር 124 ቁፅር 1 እግዚኣብሔር ምሳና እንተዘይነብር ሲ እንታይ ክኾን ምኾና እስራኤል ምላሽ ሃ ሰባት ክትንስኡ ከለዉ እግዚኣብሔር ምሳና እንተዘይኸውን እንታይ ክኾን ምኾና ናይ ብሓቂ ግዜ ሓሱ እግዚኣብሔር ምሳና እንተዘይከውን ነይሩ እንታይ ምኾና እስኩፍላት እግዚኣብሔር ምሳና እንተዘይከውን እንታይ ምኾና ሰብኣኮ እግዚኣብሔር ምስሌ እዚ ብለ እስራኤል ሰብኣኮ እግዚኣብሔር ምስሌ እግዚኣብሔር ምሳና እንተዘይከውን ነይሩ ኣብዚ ኮፍና ምንቅዱስ ቃሉ ክንሰምዕ ኣይምስክኣልና እግዚኣብሔር ብዓይኒ ምሕረቱ ስለዝረኣየና ዮሴፍ ግን እዚ ነገር እዚ ኣይፍፅሞን እየ ብምባል ናብ እስሪ ቤት ወረደ ከምኡ ከዓ ኣብ ዘፍጥረት ምዕራፍ 43 ቁፅሪ 7 ክነንብቦ ፈርዖን ድማ ንዮሴፍ ኣምላኽ ዝኽዱ ንዓኻ ካብ ኣፍለጠካ ከማኻ ዝበለ ኣስተውዓለ ፈላጥን ሰብ የልቦን ኣብ ልዕሊ ኩሉ መንግስተይ ሸይመካ ኣለኹ ኣብ ልዕሊ ኩሉ መንግስቲ ሸይመካ ኣሎ ዮሴፍ ኣብ ግብፂ ተሾመ ይሕዋቱ ከዓ ኣብሃ ኣብ ሙሉእ ዓለም ስጥሜት ምስ ኮነ ይሕዋቱ እክሊ ደልዮም ናብ ግብፂ መፁ ንዮሴፍ ከይፈለጥዎ ነቲሸጥዎም ሓዎ ከይተረድኦም ፍግም ኢሎም ሰገጡ ዮሴፍ ከዓ ከምቲ ዝበደሉ ክብድሎም ከምቲ ዝገፍዑመኒ ክገፍዑማ የለ እንታይ ኢላ ንሕዋቱ እስቲ ዝኣላልዎም ንሳቶም ግን ኣይፈለጥዎ ነ ንዖም ዝብላዕ መግቢ ሂቡ ናወብኡካ ገንዘብን እኽልን ኢኹ ስለዚ እዚ ምስ ገበረ ኣቦ ዮሴፍ ዝኾነ ያዕቆብ ናይ ስደት እኽሊ ናይ ስደት ገንዘብ ምስተቃዕመ ለካ ኣብ ስደት ከምዝበሉ ብምባል ብምሉኡ ትውልድ ኣብ ዓዱ እንኳን ሓጊ ከይገለ ሓደ ሰብ እንኳን ገዛ ሓሉ ከይበለ ብምሉእ ትውልድ ሕዝና ምንታይ ተሰደደ ናብ ግብፂ ተሰደደ ኣብ ግብፂ ከዓ ክሳብ ናብ ሃገሮ ምናስኑ ልዕሊ ፍርቂ ሚልዮን ኮይኖም ን430 ዓመት ዘመን ኣብ ግብፂ ነበሩ ብባርነት እስራኤላውያን ስለዝበዝሑ ግብፃውያን ከዓ እንታይ ገ እዞም እስራኤላውያን ተበዝሖም ንዓና ክገዝኡና እዮም ስለዚ ዘዝተወልዶ ወዲ ንሕረዶ እዮም
ዘስተወለደ ወልድ ነህሮዶ ጨካማት አብደቀ ሰባተ ራሄ ወሎ ዘስተወለደ ወልድ ሐረልያ ደቀንስቲ ሐ ኒ ፒራሚድ መስርሕ ዝኸውን ንጡብ መስርሕ ጭቃ ይቆምጣኛ ካብኣተን ሓንቲ ራሄ ትበሃል። ራሄ ፅንስ መፂዋ ጭቃ እንዳቆምጣት ኮላ ፅንስ መፂ የሚክወፅእ ምስውልቶ ስቕልቲ ቆምጥ እዮ እቲ ናትኩም ደም ነቲ ጭቃና የጠንኩር እዩ። أبو حارثة مستيقها دقا عندها او املاك ادو ما نيبونا نا اسرائيل املاك الى الخان دي حيلا نبعثنا بسماي مسنسجد اغزابير املاك نا اسرائيل راهم كثير موسى سبح النبي ولد انبر ما لاعيو كاب اسرائيل بوزوت امرات بعد الناقي نغرات بوزوت امر ناعي بحر ارتا ابر تخدي اسرائيل وين اشجن اتم قصاريان خزوم سمصو ات بحر تلفينو ግጻይ ነው ማለት ነው። ስለዚህ ያየ ራምና ናናው ነብይ መላእክት ላይሉ ካመከረ ሐሰባ ይናገራና ሰባት በስተፈራለይ ስደት ይሰደዱን በረይ እቲ ስደቱምና ጽድቅ ስደት ዘቆየሩን አሉ። ግን ሐራአቱን ተተመከርና ሰባ አዚፍ ይው ዘበኔ ኤርሚያስ ኤርሚያስ ላይ አዝነበሮሉ ኡዋን እስራኤላውያን በባቢሎናውያን ተማሪሆ ከእስራኤልና ባቢሎንና ተሰደዱ ሁሉ እዚ መከራ እዚ ስደት እዚ ምርኮ ዘጋጠመና ብናትና ሓጢአት ብናትና ስደት። ስለዚ እግዚአብሔር አምላክ ንኽሰምዐና ጸሎት ንግበር ኢሎም ጸሎት ሒዞም ስጋ ጠስሚ ኣይንብላዕ ጸላውን ኣይንስተ ሓምን ቆፅልና ተመገብና ንት ኢሎም ሓምን ቆፅልና ተመገቡ እንዳኸሉ ኩሉ እግዚአብሔር አምላክ ጸሎቶም ሰሚዑ መላእኹ ሪኡኹ ናብ ብሔረ ብፁዓን እዩ። እዚ ኣብ ገለ ዘሲማስን ኣብ ገለ ማቴዎስ ሃዋርያት ንረኽቦ እዞም ሰባት እዚኦም ምንታይ ምፅዮ እዞም ሰባት እዚኦም ዝተሰደዱ ንፅድቂ ኢሎም ኣይኮኑ ክስደዱ ኩሉ መጀመርያ ግን እቲ ስደቶም ናይ ምንታይ ስደት ገይረዎ እዚ ብመከራና ብሓሳር ናይ ስለዚ ናብ እግዚኣብሔር ምምላስ ሓሸና ኢሎም ናብ እግዚኣብሔር እናተምሃሉ ስለዝኾኑ እዚ ዝበረኸትን እዝሉ ረድኤትን ረኺቦም። ስለዚ እግዚኣብሔር ኣምላኽና ብዙሓት ዝተሰደዱሉ ካልእውን እንተሪኢና በዓል ኑሃሚን ኣብ መፅሓፈ ሩት ምዕራፍ ሓደ ምዕራፍ ክተን ክትረኽቦ ትኽእሉ ኢኹም። ሰብኣያ ኣቢሜሌክ ይበሃል መሃሎን ኬሌዎን ዝበሃልካ ክልተ ደቂ ነይሮማ ኣብ ቤተልሔም ጥሜት ምስ ኮነ ናብ ምድሪ ሞዓብ ዝስደዱ ኣብ ምድሪ ሞዓብ ዝስደዱ ከዓ እዞም ክልተ ደቃ ክልተ ኣንስቲ የትዮም ንመንመንን ንሩትን ንቁሩትን የትዮም ማለት እዩ። ኣቦማ ኣዲሙ ሞይቱ እሶም ከዓ ከይወለዱ ሞይቶም። እዛ ኑሃሚን ትበሃል ብሓዘን ተዋሒዳ ኣብቲ ዘይትፈልጦ ሃገር ኣብ ምድረ ሞዓብ ኣብ ናይ ኣህዛብ ሃገር ንብዙሕ ዓመት ምስ ነበረት ሓደ ወዲ ዓዳ ትረክብ እሞ ሃገርና ከመይ ኮይኑ ኢላ ትሓቶ ድሃይ ሃገር ካብ ምሕታት ዝነበረ ይኸቀለ ሃገርና ከመይ ኮይኑ ኢላ ትሓቶ ሃገርናማ ሰላም ኮይኑ እኽሊ መሊኡ ወይኒ ዘለላ መሊኡ ይብላ መሃገርና ሰላም ትኮይኑ እኽሊ እውን እንተለዎ እንታይ ኣለኒ ኣብ ስደት ዝነብረሉ ምኽንያት ምማቱ ኣብ ሃገረ ከይደ ምቕባር ና ይሕሸነኒ ኢላ ናብ ሃገራ ክትኸከቡላ ንብሮት ንቁርፍን በላድሓንትና ንስኻት እግዚኣብሔር ሓሳብ ክስመረልክን ኢላ ክተድኮላ ቁሩፍ ፈራይላ ናብ ገዛ ኸያ ሩት ግን ኣምላኪ ኣምላከይ ሃገርኪ ሃገረይ ሽግርኪ ሽግርከይ ሽግረይ ሓጎስኩ እውን ሓጎሰይ ስለዚ ኣነ ካባኸ ኣልክደ ኢ ሩት ካብ ኣሕዛብ ወገን እያ ተኸቲላ ታኸይዳ ኣብ ቤተልሔም ምስ በፅሐ እቶም ደቂ ዓዳ ዝፈትዋ ስለ ዝነበሩ ኑሃሚን መፅያ ኢሎም ኣልምናበሉ ተቐቢሎም ኑሃሚን ግን ኑሃሚን ማለት እንታይ ማለት ፍስህቲ ሕጉስቲ ማለት ንምንታይ ኑሃሚን መፅያ ሕጉስቲ ፍስህቲ መፅያ ትብሉኒ ሕዝንቲ ምርት መፅያ ብሎ ንበር ካብ ገዛይ ክወፁ ከለኹ ንሰብኣየ ምስ ክልተ ደቂ ይወፅ ሕጂ ግን ትሪኢ ንለኹ ሰብኣየ ሞቱ ክልተ ደቂ እውን ዓሪፎም ስለዚ ሕዚ ትምርር ትብሉ ነበር እያ። እሶም ግን ፈትዋ ስለዝነብሩ ገዛ እቲ ዝነበረ ዑንዓ ፀሪጎም ገዛ ሰሪሖም ኣብኡ ቀሚጦም ሩት ድማ ንቢኤዝ እትያ ካብ ቢኤዝ ዮቤል ወሊዳ ዮቤል ድማ ንእሰይ እሰይ ድማ ንዳዊት ወሊዱ ካብ ዳዊት ከዓ ክርስቶስ ወሊዱ። ስለዚ ሃዋርያ ቅዱስ ጳውሎስ ኣጋይሽን ስደተኛታትን ምቕባል ፍትው ኣጋይሽ ካብ ምቕባል ዝተላዓለ መላእክቲ ዝተቐበሉሉ እዩ ኣብ ተፈጥረት ምዕራፍ 19 ቁፅሪ 1 ካብ ነንብቦ ሎጥ ኣብርሃም ተርእናዮ
አጋሽ ሞባን ፎቶ ስለዘወሩ አቦና አብርሃም ስላሴ ተቀበሉ ሎጥ ለማ ሀተ መላእክት አውስተ ስለዚህ ስለተኛታት አጋሽ ትንቀበል ከመዘለና ቅዱሳት መጻሕፍት ዝነብሩ ናይ ካብዚ ገርመን ስደት ግን ብዙ ስደት አለው ናይ ካብዚ ገርመን ስደት ሓደ ዓይነት ስደት እዩ ካብ ኩሉ ዘገርመን ዘደንቀን ስደት እስቱኻናይ መስደት ሙሉ በኩል ይሄ ብኩሉ ሙሉ ዝኾነ ኣሃዚ ዓለም በእራሁ ዓለም ብማእኸል ኢሉ ዝሓዘ ኣብላኽና መድሓናን ኢየሱስ ክርስቶስ ካብ ሰማያት ሰማያት ዝወልዱ ካብ ቅድስት ድንግል ማርያም ተወሊዱ ስለና ኢሉ ዝተሰደዶ ስደት ወንጌል ማቴዎስ ምዕራፍ 2:13 እንታይ ይብልና ኣብላኽና መድሓና ኢየሱስ ክርስቶስ ከምትና ኣዳማ መጀመርያ ዝተቐስናዮ ካብ ጎልጎታ ከተወልደ ከልትና ካየድ ኢሉ ስለዝነበረ እስመ ርኢነ ኮኮ በዚኣሁ ለምስራቅ ወመፃይነ ከመንስ ግልበቱ እቶም ናይ ጥበብ ሰባት ካብ ፍቅ ሃገር መፅኦም ንሄሮስ እንታይ ኢሎም ኮኸቡ ርኢና መፂና እቲ ናይ እስራኤል ንጉስ ኣበይ ዘለኹን ስግደሉ ኢሎም ሄሮስ እዚ ነገር ዝምሰምዐ እንታይ ገር ቀልጢፍና ነዚ ህፃን ዝበሃል ዘሎ ንጉስ ቀልጢፍና ክንቀትሎ ኣለና ኢሉ ኣዋጅ ኣውጅ ኣዋጅ ዝኣወጅ እንታይ ህፃናት ንኩሎም ዝቀትሉ ልዕሊ 140,000 ህፃናት ተቀትሎም ነዚ ከዓ እንታይ ይዎም መላእክ እግዚኣብሔር ቅዱስ ገብርኤል መፅኡ ንዛ ህፃን ወእሞ ወጎየን ውስተ ምድረግፅ ማቴዎስ ወንጌል ምዕራፍ 2:13 እንታይ ይብል ንሳቶም ምስከሩ ከዓ እቶም ሰብኣ ሰገል ማለት እዩ መላእክ እግዚኣብሔር ዮሴፍ ብሕልሚ ተራእዮ ሄሮድስ ነዚ ህፃን ክቐትሎ ይደሊ ኣሎ እሞ ተንስእ ነዚ ህፃን ነዲኡን ሒዝካ ናብ ግብፂ ሂደን ክሳዕ ዝነግረካ ከዓ ኣብኡ ፅናሕ በሎ ኢየሱስ ስሉድ ተስፋኸው ንስሉዳ ኢየሱስ ጉፉ ተስፋኸው ንጉፉ ኣን ይብል መፅሓፍ ሰቆቃ ወድን ግን ብማህሌታ ፀግ ኢየሱስ ስሉድ ተስፋኸው ንስሉዳ ዝተሰደደ ኢየሱስ ነቶም ዝተሰደዱ ሰባት ተስፋ ንክኸውን እዩ ኢየሱስ ጉፉ ተስፋኸው ንጉፉ ኣን ዝተገብአ ኢየሱስ ክርስቶስ ነቶም ዝተጓፍኡ ከፀናንዕ ከራጋጅ እዩ ይብለና መፅሓፍ ስለዚ ኣምላኽና ኢየሱስ ክርስቶስ ካብቲ ናይ ስዚኦ ስደትና ንኸናግፈና ኢሉ ተሰዲዱ እሱ ስለና ቅድስት ድንግል ማርያም ድማ ወዳ ንኸይቀተላ ኢላ ስለ ወዳ ኢላ ተሰዲዳ ናይ ሌቲ ቁሪ ናይ ቀትሪ ናይ ምድረ ግብፂ ኣፃምዕ ምድረ በዳ ሃሩ ዕንቅፋት እንዳሃረማ እሾኩ እንዳወግኣ ብዙሕ መከራ ሸፋቱ ብዙሕ መከራ እንዳወረዱላ ኢየሱስ ክርስቶስ ናብ ሃገሩ ዝመለሰሉ ሰዓት ምስ በፅሐ ኣብ ወንጌል ማቴዎስ ምዕራፍ 2:19 ከምዚ ይብል ተንስእ ንሳ ህፃን ወእሞ ወሁሩ ውስተ ምድረ እስራኤል ነቲ ህፃን ከም ጎበልኩሜ ሄሮድስ ምስ ሞተ እንሆ ኣብ ግብፂ መላእክ እግዚኣብሔር ዮሴፍ ብሕልሚ ተራእዮ እቶም ነዚ ህፃን እዚ ክቐትልዎ ዝደልዩ ሞይቶም እዮም እሞ ተንስእ ነዚ ህፃን ነድዩን ሒዝካ ናብ ምድሪ እስራኤል ክድ በሎ እዚ እግዚኣብሔር ኣምላኽና ናብ መልኣኹ ይላኸልና ነዚ ህፃን እዚ ክቐትሎ ዝደልየ ሞይቱ እሞ እቲ ህፃንን ኣድዮን ሒዝካ ናብ ሃገርካ ተመለስ እዩ ስለዚ ኣንሕና እውን ቅዱስ ድንግል ማርያም 3 ዓመትን መንፍቐን ኣብ ስደት ከም ዝገበረት ኣብ ራእይ ዮሃንስ ምዕራፍ 12:14 ከነንብቦ ንኽእል ኢና ስለዚ ቅዱስ ድንግል ማርያም ናብ ሃገራ ትምለሰሉ ዘመን ምስለፅሐ ሃገርና እንዳባረኸት እያ ዝተሰደደት ናብ ሃገራ ትምለስ ኮላ ሃገርና እንዳባረኸት ካብ ግብፂ ደብረ ቁስቋም ካብ ደብረ ቁስቋም ናብ ሃገረና ግራን ሃገረና ግራን ማለት ከባቢ ሳሕል ዝርከብ ብዙሓት ሰማዕታት ዝተሰውኡሉ ቦታ እዩ ናይ እግዚኣብሔር ሰማዕት እዩ ስንክሳር ሽፍሉባል ካብ ሃገረና ግራን ናብ ደብረ ሲሓት ደብረ ሲሓት ማለት ከባቢ ሰንሒት ዝርከብ ካብ ሲሓት ሰንሒት ስለዝተባሃለ ኣብ ሲሓት ማለት ደብረ ሲና ናይ መጀመርያ ክርስትና ዝተጀመረሉ ኣብ ምድሪ ኣጋዚ ኣብርሃን ኣፅብሃን ዝተጠመቕሉ ኣቡነ ሰላማ ክርስቶስ ኣቡነ ሰላማ ከሳቴ ብርሃን ዘጠመቕሉ ቦታ እዩ ካብ ደብረ ሲና ናብ ደብረ ቢዘን ካብ ደብረ ቢዘን ናብ ማርያም ኣስመራ ካብ ማርያም ኣስመራ ናብ ዓዲቀ ካብ ዓዲቀ ነታ ናይ ኦሪት መስዋዕቲ ስዋኣ ዝነበረት ርእሰ ኣድባራት ወገዳማት ዝኾነት ናብ ኣክሱም ፅዮን ካብ ኣክሱም ፅዮን ናብ ደብረ ዳሞ ካብ ደብረ ዳሞ ናብ ዋልድባ ካብ ዋልድባ ናብ ጣና ጭርቆስ ኣብ ጣና ጭርቆስ ምስ በፅሐ ድማ ንኡራኤል መልኣክ ፀኣን ናብ በደመና ስለዝበሎ ብደመና ፅዕኑ ናብ ሃገራት ተመሊሰ ስለዚ ቅድስት ድንግል ማርያም ክትምለስ ኮላ ሃገርና እንዳባረኸት እያ
ናብ ሃገራ ዝተመለሰት። ስለዚ ቅድስት ድንግል ማርያም ክትመለስ ኮላ ቅድመ ምምላሳ ብዙሓት ነቢያት ትንቢት ተዛሪቦምላ ነረኛ ሓደ ካብኣቶም ንጥቀስ እሞ ማህሊ ማህሊ ዘሰሎሞን ምዕራፍ 6 ቁጥር 13 ከምዚ ቤት ተመየቲ ተመየቲ ስሎማጢስ ወንርአይ ቢኪ ሰላመ ምንተኑትን የፅሩ ለእንተ ሰላመ ስታዊት ተመየቲ ተመየቲ ስሎማጢስ ስሎማጢስን ሶርያና ናይ ቅድስት ድንግል ማርያም ንጉት ሽሚ ስሎማጢስ ተመለሲ ተመለሲ በአኪ ሰላም ንክብኢ ተመለሲ ስለ ሰላም ሓቢት እንታይ ትርዩ ሰላማዊት ተመለሲ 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 ስለዚ ኣዲና ቅድስት ድንግል ማርያም ናብ ሃገራ ትመልሰ ብዙሕን ብዙሕ መከራን ሽግርን ፀበባን መከራ ብመከሩ ዘይኮነ ብመኻርነቱ ፍትሑ ይብል ማር ይስሓቅ ንመከራ ብመከሩ ዘይኮነ ብመኻርነቱ ብዙሓት ሰባት ብመከራ ይመሃሩ ናብ ቅድስት ቤተክርስቲያን ይፅጉዑ ሕጂውን ብዙሓት ሰባት ናብ ቅድስት ቤተክርስቲያን ሰሎንት ምለሱ ኣይስእኛም ነዚ ሃዋርያ ቅዱስ ጳውሎስ ኣብ ካልኣይ ቆሮንጦስ ምዕራፍ 10 ቁፅሪ 10 እምበኣርገስ ንዝደክም ሽርዑ እየ ዝብርተ እሞ ምእንቲ ክርስቶስ ኢለ ብድኻም ብፀርፊ ብሓሳር ብስደት ብፀበባ ሕጉስ ኣሎ ሽግርን ፀበባን ኣብዘጋድመና እዋን ክንሕጉስ ይግባእ እምበር ክንሓዝና ይግብአና ዝብለና ዘሎ ሃዋርያ ቅዱስ ጳውሎስ። ስለዚ እቲ ናይ መወዳእታ ስደት ብብዙሕ ነገራት ስደት ኢኻ እቲ ስደት ስጋዊ ስደት ሃገር ትቕይረሉ ንምሳሌ ሱዳን ዘሎ ናብ ሊብያ ይቕየር ካብ ሊብያ ናብ ካልእ ሃገር ይቕየር ወይ ከዓ ብመን ይዕርፈሉ ብሞት ይዕርፈሉ። እቲ ዝኸፍአ ስደት ተባሂሉ ፅዋዕሉ እንታይ እዩ? ካብ ሃይማኖትካ ምስዳድ ካብ ሃይማኖትካ ምስዳድ እንታይ ይፈትን? ካብ ቤተክርስትያን ምስዳድ ይፈትን። ካብ ቤተክርስትያን ምስዳድ ከንታይ ይፈትን? ካብ መንግስተ ሰማያት ምስዳድ ይፈትን። ስለዚ እቲ ናይ መወዳእታ ስደት ተሰዲድካ ሃገር ተቕይረሉ ዘይትብለሉ ምስ ሞትካ ክዕርፈሉ ዘይበሃለሉ ናይ መንግስተ ሰማያት ስደት ስለዝኾነ ኣብቲ ናይ መወዳእታ ፍርድ እውን ከምቲ ኣብ ወንጌል ማቴዎስ ምዕራፍ 25 ቁፅሪ 41 ዝብለና ወእንዘ ይቤሎሙ ለእለ በፀጋሙ ሁሩ እምኔ ውስተ እሳት ዘለዓለ ዘድልው ለኩም ለሰይጣን ወለመላእክት እዩ። ማቴዎስ ወንጌል ምዕራፍ 25 ቁፅሪ 41 ወዲ ሰንስ ኩሎ መላእክቱ ብክዲ ኣዝመፀሉ ግዜ ይብል ኣብ ፀጋሙን ዘለዉ ኣትርጉማት ካባይ ርሐቑ ናብቲ ሰይጣንን መላእክቱን ዝተዳለወ ናይ ዘለዓለም ሓዊ ኪዱ ይብል። ካብዚ ነገር ዝስረሕና እቲ ናይ መወዳእታ ስደት ካብ መንግስተ ሰማያት ስደት እዩ። ሁሩ እምኒ ርጉማ ካባይ ርሐቑ ኣይፈጠኩም እየ ዝብል ካብዚ ስረሕና ዝብላማ እቲ ናይ መወዳእታ ሓወስ ከዓ እንታይ እዩ? ስለ ሃይማኖቶም ስለ ማዕተቦም ኢሎም ዝተሰደዱ ብዙሕ መከራ ዝረኸቡ እቲ ቃል ከምዚ ይብል ማቴዎስ ወንጌል ምዕራፍ 25 ቁጥሪ 34 ንውሃቤ ብሩኳን ዶ ኣብ የትሮሱ መንግስቲ ሰማያት ዘድልው ለኩምም ቅድሚ ይፈጠር ኣለ። እቲ ናይ መወዳእታ ፍርዲ እዚዩ ሽርዕቲ ንጉስ ብየማኑን ዘለዉ ኣቱም ናይ ኣኮይ ብሩኻት እዚ ዓለም ከይተፈጠረ እንከሎ ዘዳለኩልኩም መንግስቲ ሰማያት ምእንቲ ክትወርሱ ንዑናባይ ይክሎ እዩ። ብዙ ጊዜ ኣገር ኣምላኽ ምሶም ናብ ብየማኑ ቆይሞም ብርሃን ለቢሶም ብርሃን ተጓናፂፎም መንግስተ ሰማያት ዝኣትዉ ንስኣቶም ይገበረልና። ስለዚ እቲ ሃገርና እውን እዚ ሃገር እዚ ምድራዊ እዚ ኣይኮነን ናይ ዘለኣለማዊ ሃገርና ኣብ ቀላይ ቆሮንጦስ ምዕራፍ 5 ሓደ ከም ነንብቦ እዚ እዩ እዛ ከም ድንኳን ግዜያዊ ዝኾነት ምድራዊት ቤትና ማለት ሰብነትና እንተፈረሰት እኳ ይብልኸዋል። እዛ ምድራዊ ዝኾነት ቤትና እንተፈረሰት እኳ ይብል ኣብ ኣምላኽ ሓንቲ ብኢት ሰብ ዘይተሰርሐት ህንፃ ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ሃገርና እንታይ ኣብ ሰማያት። ስለዚ ብኢት ሰብ ዘይተሰርሐት ብኣምላኽ ዝተዳለወት ኣብ ሰማያት ገዛ ኣላትና ይብለና። ስለዚ ቅዱስ ቤተክርስትያንና ኩሉ ሻዕ ብፀሎት ፀኒዓት ነበር እያ ቅዱስ ቤተክርስትያን ብዛዕባ ስደተኛታት ጥራሕ ዘይኮነ ብዛዕባ ኩሉ ትልምን እያ ብዛዕባ ዝና ብዛዕባ ነጋዶ ብዛዕባ ኣይዛብ ከይተረፈ ንኣይዛብ እኳን እምነት ሃሊላ እትልምን እያ ብዛዕባ ስሉዳን ክትፅሊ ኮላ ግን ኣብ ናይ መስተጎንቁ መፅሓፋ ከምዚ ላያ ትፅሊ መስተጎንቁ በእንተ ስሉዳን ናስተጎንቁ ከም እግዚኣብሔር ይሃቦም ትእግስ ህወት ምህር ተሰነየ እግዚኣብሔር ንዝተሰደዱ እግዚኣብሔር ትዕግስ ምሕረትን ንክህቦም ንልምን ኢላ ቅዱስ ቤተክርስትያን ኩሉ ሻዕ ብዛዕባ ዝተሰደዱ ሰባት ትዕግስትን
ምጽንናዕን ንኽቦም ቅዱስ ቤተ ክርስቲያን ስለትዝምር ኣሕና ውን ሓቢርና ምስ ቅዱስ ቤተ ክርስቲያን ክንፅልን ክንዝምርን ይግብአና። ስለዚ ሓቢርና ምስ ቅዱስ ቤተ ክርስቲያን ስለዝተሰረዱ ሰባት ንፅንናዕ ንኽህብ እግዚኣብሔር ኣምላኽና ክንልምኖ ይግብአና። ሓቢርና ውን ምስ ኣፍ ክንዝምር ኣለና። ማርያም ከምዑ ፍንለይና ናብ በረኸታት ግብፂ ትዘውር ኣላ እሞ ኩላኻትኩም ሕዝናን ናይ ድንግል ማርያም ስደት እንዳሓሰብኩም ብኸዩ ይብል። ስለዚ እግዚኣብሔር ኣምላኽና ኣብ ወንጌል ማቴዎስ ምዕራፍ 5 ቁፅሪ 10 ብፃኣናን እንደይሰደዱ በእንተ ፅድቂ እስመ ሎሙ ይእቲ መንግስተ ሰማያት። ምእንቲ ፅድቂ ስለ ፅድቂ ንስደድዮ ንፅድቂ ኢሎም ዝስደዱ መንግስተ ሰማያት ናታቶም እያ እሞ ብፃኣን እዮም ይብለና። ስለዚ ናይ ሰላም ኣምላኽ ሰላማዊ ኢየሱስ ክርስቶስ ሰላሙን ፍቕሩን ይሃበና። ምዝ ሓመሙ ምሕረት ምዝ ሞቱ መንግስተ ሰማያት ንዝተሰደዱ ምፅንና ይዓድለልና። ኣላዓልካ ዘጀመርካና ኣጀሚርካ ዘፈፀምካና ንለባህሪ እግዚኣብሔር ኣምላኽና ክብርን ምስጋናን ኣምልኾን ውዳሴን ስግደትን ኣስተብርኾን ካብ መሬት ክሳብ ኣርያም ሎግን ፀብሐን ንዘለኣለን ንዓኻ ይኹን። ክስዋን እግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሚን ወኣሚን።